ክቡራት ተዓዘብቲ፣ ከመይ ቀኒኹም? ሎሚ ንዛረበሉ ኣርእስቲ ብዛዕባ ሽኮርያ እዩ። ሕማም ሽኮርያ ንኹልና ሓድሽ ኣይኮነን፣ ከም ሽኮርያ ከም ሕማም ማለት። ግን ዕምቆቱ እንታይ እዩ፣ ትሕዝትኡ፣ ብኸመይ ትከላኸሎ፣ ብኸመይ ትከናኸኖ፣ ከመይ ትሕዞ ዝብል ግን ንኹሉ ሰብ ብሩህ ዘይክኾን ይኽእል እሞ፣ ምናልባት ሓገዝ እንተኾነ በቲ ዘለና ንእሽቶ ፍልጠት ብዛዕባ ሽኮርያ ከካፍለኩም እየ ሎሚ ኣብዚ ቀሪበ ዘለኹ። ቅድሚ ናብ ምእታውና እንታይ ክብል ዘለኹ ኣነ፣ ወዲ ሰብ ሲ ይነብር እዩ። እንታይ እዩ ምንባር? ሞት እንታይ ማለት እዩ? ምንባር ከ እንታይ ማለት እዩ? እስከ ንዛረበሉ ብዛዕባኡ። ምማት እንታይ ማለት እዩ? ዲፊኒሽን ናይ ሞት እንታይ ማለት እዩ? ሰብ ባዮሎጂካል ዝኾነ ሞት ኣለዎ ወይ ድማ ስነ ህይወታዊ ሞት ኣለዎ ክበሃል ከሎስ እንታይ ማለት እዩ? ካልእ ሞት ከሎ ድዩ ደኣ? ስነ ህይወታዊ ሞት ዝበሃል እንከሎ መሰረቱ ትርጉም ናይ ሞት ብምንታይ እዩ ዝረጋገጽ? ሓንጎል ክመውት እንከሎ ማለት ልቢ ጠጠው ምባል ማለት ዘይኮነሲ ሓንጎል ክመውት እንከሎ ስነ ህይወታዊ ሞት፣ ሪቨርሲብል ደዝ እዩ ከዓ ዝበሃል ንሱ፣ ዘይምለስ ማለት እዩ። እቲ ካልእ ሞት እኳ ክትብሎ ዘጸግም እንተኾነ ክሊኒካል ሞት ወይ ድማ ሃለዋትካ ምጥፋእ ንኣብነት ኣልዩ እንድሕር ኮይኑ ሓደ ሰብ ሲ ኣብ ኮማ ኣሎ። ኣብ ኮማ ኣትዩ ሃለዋቱ ይፈልጥን ከባቢኡ ኣይፈልጥን። ክራይተርያ ናይ ህይወት ኣየማልእን ዘሎ። ህይወት እንታይ ማለት እዩ? ህይወት ዘለዎ ሰብ ወይ ዝኾነ ኦርጋኒዝም ህይወት ኣለዎ እንድሕር ኮይኑ ከባቢኡ ከለሊ ኣለዎ፣ ክፋረ ኣለዎ፣ ክባዛሕ ኣለዎ፣ ኤሪታብሊቲ ክህልዎ ኣለዎ፣ ሞታቦሊዝም ዝበሃል ክካይድ ኣለዎ። እዚኦም ኩሎም ኬሚካላዊ ለውጢ ኣብ ኣካላት ውሽጢ ከካይድ ኣለዎ። እሱ እኳ ኣይካየድ እንድዩ ኣብቶም ኮማ ዝኣተዉ ሰባት፣ ግን ከባቢኦም ኣይፈልጡን እዮም፣ ሃለዋቶም ኣይፈልጡን እዮም፣ ከም ዘለዉ እውን ኣይፈልጡን እዮም። ስለዚ ንባዕሎምስ ዳርጋ መይቶም ኢኻ ክትብሎም ትኽእል። ሪቨርሲብል እዩ ግን ክምለስ ስለ ዝኽእል ዳኣ ትሕቶ እምበር ዳርጋ መይቶም ኢኻ ክትብሎም ትኽእል። ነቲ ምስኦም ዘሎ ሰብ ዝዕዘቦም ግን ኣይሞቱን። ንሶም ግን ሃለዋቶም ኣይፈልጡን፣ ከም ዘለዉ ኣይፈልጡን፣ ኣብ ኮማ ኣትዮም ኣለዉ ማለት እዮም። ካልእ እቲ ናብራ ዝበሃል ክትነብር፣ ይነብር ኣለኹ ክትብል እንተኾንካስ ከመይ ክትነብር ኣለካ ማለት እዩ? ምንባር፣ ዶክተር ሮበርት ክሊንተን ዝበሃል ሰብኣይ እንታይ ኢሉ ነይሩ? ንሱ ብዛዕባ ምንባር ክዛረብ እንከሎ፣ ምንባር ማለት ሲ ይብል ንሱ፣ ናብ ዕድመኻ ዓመታት ምውሳኽ ጥራሕ ዘይኮነ፣ ናብ ዕድመኻ ዓይነት ህይወትን ክትውስኸሉ ከለኻ ማለት እዩ ዝብል። ተባሃላ ብሩህ እንተልዩ ኮይኑ እንታይ ማለት እዩ? ሓደ ሰብ ይነብር ኣለኹ ክብል እንተኾይኑ ዓመታት ምቑጻር ዘይኮነሲ እንታይ ደኣ ናብቲ ዓመታት ሲ ኳሊቲ ኦፍ ላይፍ ወይ ድማ ዓይነት ናይ ህይወት ከኣ ክትሕውሰሉ እንተለኻ ማለት እዩ። ምንባር ይብሎ ንሱ። እንታይ ማለት እዩ? ከይተቐንዘኻ፣ ከይለመስካ፣ ከይተሰቓኻ፣ ጽግዕተኛ ከይኮንካ፣ ኣልዕሉኒ ከይበልካ፣ ኮታ ጽቡቕ እንዳበላዕካ፣ እንዳሰተኻ ክትከይድ እንተኽኢልካ ጥራሓ እቲ ጽቡቕ ምንባር ኳሊቲ ኦፍ ላይፍ ዝበሃል። ካብዚ ጎደሎ ኣለዎ እንድሕር ኮይኑ ግን ትነብር እኳ እንተሃለኻ ኳሊቲ ወይ ድማ ዓይነት ናብራ ግን ኣለዎ ክበሃል ዝከኣል ኣይኮነን። ኣልበርት ኣንስታይን ዘይፈልጥ ሰብ ዘሎ ኣይመስለንን። ኣልበርት ኣንስታይን ብብዙሕ መንገድታት ዝፍለጥ እኳ እንተኾነ ኣውራ ግን ብምንታይ እዩ ዝፍለጥ? በታ ፎርሙላ E is equal MC square ትብል ጸዓት ከመይ ገይራ ከም ትስራሕ ወይ ድማ ጸዓት እንታይ ማለት ትብል ውሪት ዝኾነት ፎርሙላ ብኣ እዩ ዝፍለጥ። እዚኣ ዳርጋ ንዓለም ከጥፍእ ዝኽእል ኒኩለር ቦምባታት ተሰሪሑ ዝበሃል ዘሎ በዛ ፎርሙላ እዚ ኣቢሉ ዝተበገሰ እዩ። ንሳ ሰሪሓቶ ብምልእ እኳ እንተዘይተባህለ እዛ ፎርሙላ እዚኣ ግን ጸዓት ከመይ ገይሩ ይፈሪ ምዃኑ ኣተንቢሁ። ኣልበርት ኣንስታይን ኣብ መበል 55 ዓመቱ እዩ መይቱ። እንታይ ገይሩ? ቅድሚ 6 ዓመት ምማቱ ኣብ ከብዱ ሓደ ዓቢ ሱር ደም ኣርተሪ ጎሊቡ ነይሩ፣ ላሕሊሑ ክትኮስ ደልዩ። ድሓር መጥባሕቲ ገይሮም ኣሕውዮሞ። ድሕሪ 6 ዓመት ግን ተመሊሳቶ እታ ሕማም። ምስ ተመለሰቶ እንታይ ይገብር? ወይ እሞ ተመሊሳ ስለ ዘላ እታ ሕማምሲ ንዓ ክንሕክመካ ወይ መጥባሕቲ ክንገብረልካ፣ ኣይ ሕጅስ ይትረፈኒ ኢልዎም። ሕጅስ ይትረፈኒ፣ ኣነ ንዓለም ዝከኣለኒ ኣበርኪተ እየ። ብኣርቲፊሻል ለቓቒብካ ዝኽየድ ህይወት ከኣ መቓረት የብሉን። ስለዚ እቲ ክኸደሉ ዝኽእል ግዜ ኣኺሉ ስለ ዘሎ ከይተበላሸኹ ምኻድ ይሕሸኒ ኢልዎም። እንታይ ኢሉ ቃል ብቓሉ ብናይ እንግሊሽ፣ "I want to go when I want. Life is tasteless. Life is tasteless prolonging with artificial. Now it is time to go, and I want to go elegantly." ኢሉ ተዛሪቡ ነይሩ ኣልበርት ኣንስታይን። እንታይ ማለት እዩ? መጥባሕቲ ክገብር ኣይነበሮን ኣይኮንኩን ዝብል ዘለኹ። መጥባሕቲ ግን ንሱ ከምኡ ኢሉ ኤለጋንትሊ እንተኸድኩ ነቲ ኳሊቲ ኦፍ ላይፍ ይዛረብ ነይሩ። ለቓቒብካ ሲ ክንደየናይ ምቓረት ክህልዎ ኢሉ ዝብል እዩ እቲ ሕቶ። ሕጂ እንታይ ማለት እዩ? ሕማም ሽኮርያ ኢና ንዛረብ ዘለና። ሕማም ሽኮርያ ብመሰረቱ ክልተ ዓይነት ባህሪ ኣለዎ። እሱ ጥራሕ ዘይኮነ ዋላ ካልኦት ከም በዓል ጸቕጢ ደም ገለ ዝኣምሰሉ እውን ክልተ ባህርያት ዘሎ። ብፍላይ ሕማም ሽኮርያ ግን ክልተ ባህርያት ኣለዎ። እቲ ጽቡቕ ዜና ናይ ሕማም ሽኮርያ እንተ ደኣ ዲሲፕሊን ገርካ፣ ሓኪም ዝህበካ ማዕዳ፣ ክንክን ገርካ፣ በቲ ዝግባእ ክትጓዓዝ ክኢልካ፣ መድሃኒትካ እንዳወሰድካ ቀሊል እዩ። ብዙሕ ዘምጽኦ ጸገም የለን። ከም ዝኾነ ሰብ ጥዑይ ሰብ ኮንካ ክትነብር ትኽእል ኢኻ። This is the good news። ጽቡቕ ዜና ናይ ሕማም ሽኮርያ። እቲ ሕማቕ ዜና ናይ ሕማም ሽኮርያ ድማ እንተ ደኣ ዲሲፕሊን ኣይገርካን፣ ኣብ ኣመጋግባኻ ኹን ምዕዶታት ናይ ሓኪም ዘይትሰምዕ እንተኾንካ፣ መድሃኒትካ ብግቡእ ዘይትከታተል እንተኾንካ፣ ካብ ሽጋራን መስተን ካልእን እንተርሒቕካ፣ ካብ ስትረስ ብዝከኣልካ መጠን ብተዛማዲ ነጻ ክትኮን እንተኽኢልካ ኸኣ፣ እንተዘይክኢልካ ኸኣ፣ እዛ ኸኣ መቑረጽቲ እግሪ መጽእ፣ ዑረት መጽእ፣ ውድቀት ናይ ኮላሊት መጽእ፣ ኮታ ብዙሓት ጸገማት ክመጹኻ ይኽእሉ እዮም። ስለዚ እቲ ሕማም ብሓደ መዳይ ኣሸጋሪ ይኸውን፣ ብጽቡቅ ክትሕዞ እንተዘይክኢልካ፣ ብኻልእ መዳይ ከኣ ቀሊል ምዃኑ ከኣ ኣብዚ ክንግንዘቦ ንኽእል ማለት እዩ። ኦኬ፣ ካብ ምንታይ እዩ ዝመጽእ ሕማም ሽኮርያ? ሽኮርያ እንታይ ንባዕሉ ቅድም ሕማም ሽኮርያ ምምጻእና ግን እንታይ እዩ ሕማም ሽኮርያ? ከመይ ኢሉ እዩ ዝመጽእ? እንታይ እዩ እቲ ጸገም ናይ ሕማም ሽኮርያ ዝበሃል? ሕጂ ሕማም ሽኮርያ ቅድሚ ምዝራብና ግን ምስ ጸዓት ተኣሳሰረ እዩ። ጸዓት እንታይ ማለት እዩ? ጸዓት እንገብሮ ምንቅስቃሳት ብምሉኡ፣ መግቢ ከስዐ ክትሓቅቕ እንተኾይና፣ ልቢ ክትሃርም እንተኾይና፣ ክንሓስብ እንተኾይና፣ ክንከይድ እንተኾይና፣ ክንንቀሳቐስ እንተኾይና፣ ዝኾነት ሙቭ ኢነርጂ የድልያ ወይ ድማ ጸዓት የድልያ እዩ። እዚ ጸዓት እዚ ከኣ ካብ ምንታይ እዩ ዝመጽእ? ካብ ካርቦሃይድሬት ወይ ድማ ሽኮር፣ እሱ እንተተሳኢኑ ስብሒ፣ እሱ እንተተሳኢኑ ከኣ ፕሮቲን ዝመጽእ። ካብ ሰለስቲኦም እዩ ዝመጽእ። እቲ ቀንዲ ኣብ ኣካላትና ከም ምዱብ ስርሑ ንጸዓት ተባሂሉ ግን ሽኮር እዩ። እቲ ካልእ ተወሳኺ እዩ። እሱ ምስ ዘይህሉ ምስ ዘጋጥም እዩ። ስለዚ ጸዓት፣ እዚ ሽኮርያ እንድሕር ክትዛረብ ኮንካ ጸዓት ከይጠቐስካያ ክትሓልፍ ኣይትኽእልን። ስለዚ እቲ ንቡር ኣሰራርሓ መጀመርያ ንርአ እሞ እቲ ሕማም ሽኮርያ ከኣ ከመይ ኢሉ ከም ዝመጽእ ክበርሃልና ይኽእል እዩ ማለት እዩ። ንቡር ኣሰራርሓ ሽኮር ንበልዕ፣ ምስ በላዕናዮ ኣብ መዓንጣ ይሓቅቕ፣ ሓቂቑ ናብ ደም ይኸይድ፣ ናብ ደም ከይዱ ከኣ ናብ ምሉእ ኣካላት ዘለዉ ዋህዮታት ይጓዓዝ ማለት እዩ። ሽኮር ክበሃል እንከሎ ብሰለስተ እዩ ዝግለጽ። እዚ እውን እታ ናይ እንግሊዝ ዘረባ ክትመጽእ እያ። ብሰለስተ ክግለጽ ከሎ እንታይ፣ ጋላክቶስ፣ ግሉኮስ፣ ፍራክቶስ ዝበሃሉ እዮም እቶም ዓይነት ሽኮር። ኣብ ደምና ዝርከብ ግን ግሉኮስ ጥራሕ እዩ። እቲ ጋላክቶስን ፍራክቶስን ዝበሃሉ ኣብ ጸላም ከብዲ እዮም ተቐይሮም። እንተ ደኣ ክሰርሑ ኮይኖም ናብ ግሉኮስ ክልወጡ ኣለዎም ማለት እዩ። ምናልባት ድሓር ደኣ ንጠቕሳ ንኸውን እምበር፣ መዓር እንተበሊዐ ኣነሲ ሽኮርያይስ ኣይትልዕልን እያ ዝብሉ ሰባት ትሰምዕ ኢኻ። ሜስ ተሰትየ፣ ዋላ መዓር እንተኾይኑ፣ ሽኮር እንተኾይኑ እኳ ተልዕለለይ እያ። መዓር እንተኾይኑ ግን ኣይተልዕለለይ እያ። ደሓን እዩ፣ መዓር ብጣዕሚ ጠቓሚ እዩ። ናይ ብዙሕ ዓይነት ፈውሲ እንድዩ። መዓር ብጣዕሚ ኣገዳሲ እዩ ዝብሉ ሰባት ብዙሕ ኣነ ይሰምዕ ኣብዚ ዕዳጋ ከነዕልል እንከለና ምስ ሰባት። ከተረድኦም እውን ኣሸጋሪ እዩ። ና፣ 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 ባዕለይ ብግብሪ እንዳፈተንኩ እንታይ ማለትካ ኢኻ እታ? ገሊኦም ዘለኻ እቶም ሰባት ብዛዕባ መዓር ክዛረቡ ከለዉ፣ ሕጂ መዓር ፍራክቶስ እዩ ዘለዎ፣ ግሉኮስ ዘይኮነ ዘለዎ፣ ዝበዝሐ ክፋሉ ማለት እዩ፣ ግሉኮስ እውን ኣለዎ። ኤኒወይ፣ ሕጂ እቲ ንቡር ኢና ንዛረብ ዘለና ማለት እዩ። ስለዚ እንተ ደኣ ጸዓት ክፍጠር ኮይኑ፣ ሽኮር ብመዓንጣ ኣቢሉ ናብ ደም ይኸይድ፣ ካብ ደም ከኣ ናብ ሙሉእ ክፍሊ ኣካላትና ዋህዮታት እዩ ዝበጽሕ ማለት እዩ። 20 ካብ ሚእቲ ኣብ ሓንጎል ይኸይድ፣ 80 ካብ ሚእቲ ከኣ ናብ ሙሉእ ኣካላትና እዩ ዝዝርጋሕ፣ እቲ ግሉኮስ ዝበሃል እቲ ሽኮር። ስለዚ ክሰርሕ እንድሕር ኮይኑ፣ ጸዓት ናብ ጸዓት ክልወጥ እንድሕር ኮይኑ፣ ሽኮር ብደም ኣቢሉ ናብ ዋህዮ ይበጽሕ። እታ ዋህዮ ሕጂ እንታይ ኣለዋ? ሽፋን ኣለዋ። ኣብቲ ሽፋናት ኣሽሓት ዝኾኑ ተቐበልቲ ኣለዋ። መዓልቦ ማለት እዮም። ሪሰፕተርስ ዝበሃሉ ብቋንቋ እንግሊዝኛ ተቐበልቲ እዮም እዚኦም። እዚኦም ተቐበልቲ እዚኦም ነፃ ኮይኖም ይፀንሑ እሞ ሽኮር ኣብቲ ከባቢኦም ምስ መፀ ዘዘው ዘዘው እዩ ዝብል። እቲ ሽኮር መእተዊ የብሉን። ክኣቱ እንተረ ኮይኑ ካልእ መንገዲ ክስራሕ ኣለዎ። ንሱ ንክኣቱ ሕጂ እንታይ ይመፅእ? ኢንሱሊን የድልዮ። ኢንሱሊን ከዓ ካበይ ዝሞ? ጣፍያ ወይ ድማ እዛ ቆስጠ ትበሃል፣ ኣብ ትሕቲ ከስዐ ብድሕሪት ኣላ። ኣብኣ ፍሉያት ዋህዮታት፣ ኩላ እኳ ዘይኮነሲ ኣብ ገለ ክፋል ናታ ፍሉያት ዋህዮታት ኣለዉ። እቶም መለለይ እንታይ ገይሮምሎም? ቤታ በሃሉ ሽሞም። ቤታ ዝበሃሉ ዋህዮታት ኣለ፣ ሽሞም ይሱ። እዞም ቤታ ዝበሃሉ ዋህዮታት እንታይ እዮም ዝገብሩ? ኢንሱሊን እዮም ዝፀምቁ። ኢንሱሊን ዝፀምቁ። ኢንሱሊን እንታይ? ፕሮቲን እዩ። ዋላ ሓንቲ ነገር ኣይኮነን፣ ፕሮቲን እዩ። ፕሮቲን 100,000 ዝኾነ ኣካላትና ይስርሑ ኢለኩም ነረ። ፕሮቲን እዮም። እዞም ፕሮቲን እዚኦም ሕጂ ናበይ ይኸዱ? ብደም ኣቢሎም ንሶም ከዓ ናብ ነፍሲ ወከፍ ዋህዮ ይኸዱ። ሕጂ ኣብታ ሽፋን ናይታ ዋህዮ ንዕኦም ዝቕበል ቦታ መዓልቦ ኣለዎም። ኣብዚ መዓልቦ እዚ ይለግቡ። ምስ ለገቡ ኣብ ውሽጢ ኣትዮም ኣብቲ መዓልቦ ምስ ከዱ ሓደ መስርሕ የካይዱ። ኬሚካላዊ ለውጢ ከዓ ገብሩ። ንሶም ምስ ገበሩ ሕጂ እንታይ ይገብሩ? ጌት ይኸፍቱ፣ ኣፍ ደገ ይኸፍቱ። ሽኮር ኣብኡ ጥቕኡ ፀኒሑ ኣሎ ማለት እዩ። መፂኡ በታ ጌት ዝኸፈትሉ ንውሽጢ ኣቱ። ኢንሱሊን እንተ ደኣ ነዛ ጌት እዚኣ ክኸፍትዋ ዘይክኢሎም ግን ሽኮር መእተዊ ይብልን። ኣብኡ በፅሕ ይምለስ፣ ኣብኡ በፅሕ ኮለል ብስቕ ኢሉ ኣብቲ ደም ስቕ ኢሉ ይበዝሕ። ስለዛ ከልዕል እዩ ማለት እንድዩ። ሕጂ ውሽጢ እንተኣትዮም ግን ኣብ ውሽጢ ምስ ኣተዉ ሓንቲ ፓወር ሃውስ ትበሃል፣ ከም ሳጓ፣ ሳጓ ፓወር ሃውስ ትበሃል። ግን ከዓ ስነ ፍልጠታዊ ሽሙ ከዓ ማይቶካንድሪያ ትበሃል ሓንቲ ክፍሊ ኣላ ኣብ ውሽጢ ዋህዮ። እቲ ኩሉ እቲ ውሽጢ እቲ ዋህዮ ሳይቶፕላዝም እዩ ዝበሃል። ግን ኣብ ሓንቲ ክፋል ናይቲ ሳይቶፕላዝም ኣብ ሓደ ቦታ ማለት እዩ ሓንቲ ማሽን ኣለዋ። እታ ማሽን ማይቶካንድሪያ ትበሃል። እዛ ማሽን እዚኣ ሽኮር ትቕበል እሞ ነቲ ሽኮር ኣሕቂቓ ምስ ኦክሲጅን ሓዊሳ ጸዓት ትፈጥር። እቲ ጸዓት ATP ይበሃል፣ ኣደኖ ትራይፎስፌት ዝበሃል። እዚ ንብዙሕ ሰብ ዘየድሊ ክኸውን ይኽእል እቲ ሽም። ጸዓት ፍጠር ኣብኡ። ሕጂ እዚ ጸዓት እዚ ከምቲ ዓንቶ ዝበልክኹም ንኩሉ ልክዕ ከም ካረንሲ ዝሕሰብ ጸዓት። ካረንሲ እንታይ ማለት? ገንዘብ ዶላር ናይ ኣሜሪካ ኩሉ ነገር ኢኻ ትገዝኣሉ። ደለኻ ማኪና ትገዝኣሉ፣ ደለኻ ኮምፒውተር ትገዝኣሉ፣ ደለኻ ኩሉ ትገዝኣሉ። ካረንሲ እዩ። ጸዓት ከዓ ልክዕ ከም ካረንሲ እዩ ዝሕሰብ። ንኩሉ የገልግለካ ስለ ዝኾነ፣ ኣብ ኩሉ ምንቅስቃሳት ዝሰርሕ ስለ ዝኾነ ማለት እዩ። እዚ እቲ መስርሕ ማለት እዩ። ሕጂ እዛ ንማይቶካንድሪያ ዝብለክን ዘለኹ ካብ ሰብ ናብ ሰብ፣ ካብ ቦታ፣ ካብ ኣካል ናብ ኣካል ይፈላለዩ። ንኣብነት ኣብ ጸላም ከብዲ ክሳብ 2000 ዝኾኑ ማይቶካንድሪያ ኣብ ሓንቲ ዋህዮ ንረክብ። ኣብ ኣትሌቲክስ ክሳብ 70 ክሳብ 80 ዝኾኑ ኣብ ሓንቲ ዋህዮ ንረክብ። ኣብ ምንቅስቃስ ዘይገብር ከዓ፣ ኣዝዩ ምንቅስቃስ ዘይገብር ሰብ እንተኾይኑ ከዓ ውሑዳት ማይቶካንድሪያ ይህልዎ። ስለዚ እንታይ ማለት እዩ? እቶም ብዙሕ ዝንቀሳቐሱን ናይ ምንቅስቃስ ኣትሌቲክስ ዝኾኑ፣ ከምዚ ናይ ብሽግለታ፣ ናይ ስፖርት፣ ናይ ኩዕሶ፣ ናይ ገለ ዘለዉ፣ ናቶም ማይቶካንድሪያ ብዙሓት ዋህዮታት ይሕዛ፣ ብዙሕ ጸዓት ከዓ ከፍርዩ ይኽእሉ። ዘይንቀሳቐስ እንተኾይኑ ከዓ ጸዓት ኣየፍርን። ስለዚ እዚ ማለት እዩ። ስለዚ እንታይ ርኢና ኣለና ማለት እዩ? ሽኮር ክህልወና ኣለዎ፣ ኢንሱሊን ክህሉ ኣለዎ፣ ተቐበልቲ ክህሉ ኣለዎም፣ ማይቶካንድሪያ ከዓ ክትህሉ ኣለዋ። እዚአን እየን ማለት እዩ። እዚአን ኣብ ንቡር ኩነታት ካብዚአን ዲፈቶ የለን ማለት እዩ። ሕጂ ካብዚአን ዲፈቶ ዘየለ እንድሕር ኮይኑ፣ ጉድለት ዘየለ እንድሕር ኮይኑ፣ ሰብ ጥዑይ ኮይኑ ህይወቱ ጸዓት እንዳረኸበ ንግቡእ ይኸይድ። ኦኬ፣ እሞ ሽኮርያ ደኣ ኣብዚ ዶ ዕንቅፋት የጋጥም ኮይኑ ድዩ እቲ ሕማም ዘጋጥም ዘሎሲ፣ ዋላስ እንታይ እዩ ሽግሩ? ሚስጥሩ እንታይ ደኣ እዩ? እዚአን ነጊርካና ኣለኻ ክበሃል ይከኣል እዩ። ቤታ ዝበሃሉ ዋህዮታት ኣብ ጣፍያ ኣለዉ። እዚኦም ኢንሱሊን ዝፀምቁ እዮም። እዚ ኢንሱሊን ብደም ኣቢሉ ናብ ተቐባላይ ኣለዎ ኣብተን ሽፋን ናይ ዋህዮ። እታ ሽፋን ዋህዮ ከዓ ኣብ ኬሚካላዊ ለውጥታት ይገብር እሞ ሽኮር ከዓ ኣፍ ደገ ስለ ዝኸፈት ንውሽጢ ኣትዩ፣ ኣብ ውሽጢ ከዓ ማይቶካንድሪያ ኣላ፣ እታ ፓወር ሃውስ ዝበልናያ ወይ ድማ ጀነሬተር፣ ንሳ ናብ ሽኮር ናብ ጸዓት ትቕይሮ፣ ንንቀሳቐስ ከዓ ኢልና። ኦኬ፣ እዚ እንድሕር ኮይኑ እንታይ ኮይኑ እዩ ደኣ እሞ ሰብ ሽኮርያ ዝሕዝዎ ዝብል ሕቶ ሕጂ ዝመጽእ። ኣብዚ ዕንቅፋት ይፍጠር ማለት። ኣብዘን ዝበልክወን መስርሕ ኣብ ገለ ክፋል ናተን ዕንቅፋት ተፈጢሩ ኣሎ ማለት። ስለዚ ዘይሩ ዘይሩ ሽኮር ናብ ውሽጢ ዋህዮ ኣይኣቱን ኣሎ ማለት። ፐርየድ። እዚኣ እታ ምስጢር። ሽኮርሲ ወይ ብከፊል ወይ ብመሰረቱ ናብ ውሽጢ ዋህዮ ኣይኣቱን ኣሎ። እንታይ ኮይኑ እያ ሕቶ ትመጽእ። እንታይ ኮይኑ ዘይኣቱ? ሓደ ወይ እኹል ዝኾነ ኢንሱሊን እቶም ቤታ ዝበሃሉ ዋህዮታት ኣይጸምቁን ዘለዉ። ኣይጸምቁን ዘለዉ። ወይ ዋላ እኹል ይጽመቑ እምበር እቶም ተቐበልቲ ዝበልኖም ዘለና ሽፋን ናይታ ዋህዮ ኣይቕበልዎን ዘለዉ። ነቲ ኢንሱሊን ይመጽእ እሞ ኣኸንዲ ዝቆልብዎሲ ይገድፍዎ። ሓደ ሳልሰይቲ ዋላ ይቀበልዎ፣ ተቐቢሎሞ ኣለዉ፣ ኣብቲ ውሽጢ ክግበር ዝግብኦ መስርሕ ከይተሰርሐ ይተርፍ ብገለ ዕንቅፋታት። እንተዘይተሰርሐ ኮይኑ እታ ኣፍ ደገ ናይታ ሽኮር መእተዊት ኣይትስራሕን እያ። ድልየትካ ኢንሱሊን ይሃልኻ፣ ብዙሕ ኢንሱሊን ይሃልኻ፣ ድልየትካ ሪሰፕተር ተቐበልቲ ብዙሓት ይኹኑ፣ እንተ ደኣ እቶም ሪሰፕተርስ ተቐቢሎም እቲ ኢንሱሊን ኣብ ውሽጢ ኣትዩ ለውጥታት ገይሩ ነታ ኣፍ ደገ ክኸፍታ እንተዘይክኢሉ ሽኮር ኣይትኣቱን። እንተዘይኣትያ ኮይና ከዓ ንድሕሪት ተመሊሱ ኣብ ደም ጸብለል ይብል ማለት እዩ። ሓደ መግለጺ ናይ ሽኮር፣ ሕማም ሽኮርያ እምበኣር ኣብ ደም ካብ ዓቐን ንላዕሊ ሽኮር ምብዛሕ ማለት እዩ። እዚኣ ሓንቲ። ሓንቲ እንታይ ኢና ጠቒስና ዘለና? ቤታ ዝበሃሉ እኹል ዝኾነ ኢንሱሊን ኣይጸምቁን ኣለዉ። ሓንቲ። ካልኣይቲ እቶም ተቐበልቲ ዋህዮታት ውሒዶም ኣለዉ ወይ ኣይቕበሉን ኣለዉ። ሳልሰይቲ ከዓ ዋላ እንተተቐበልዎ ከዓ መስርሕ ኣብ ውሽጦም ከካይድዎ ዝግብኡ ከዓ ኣየካይዱን ኣለዉ። እዚአን እየን ማለት። ኦኬ። እሲ ክነሱ እቲ ሽኮርያ ዝበሃል ግን ክልተ ዓይነት እዩ ዘሎ። ክልተ ዓይነት ሽኮርያ ኣሎ። እንታይ ደኣ ክልተ ዓይነት ከገበሮ እዩ ትሕቶ ሕጂ። እቲ ሓደ ጁቨናይል ሽኮርያ ይብልዎ፣ ዲያቤቲክ ይብልዎ። ጁቨናይል ናይ ቆልዑ ኢሎም ጠቕስዎ እዮም። ናይ ቆልዑ ዝብል ተርሚኖሎጂ እኳ ቅኑዕ፣ ምሉእ 100% ቅኑዕ ኣይመስለንን። ምኽንያቱ ሳሕቲ ንዓበይቲ እውን ስለ ዝሕዝ እምበር ዝበዝሕ ሓቆም እዮም። ካብ 5 ዓመት ክሳብ 11 ዓመት ዘሎ ቆልዑ ዝሕዝ እቲ ሕማም። እዚ እቲ ቀዳማይ ደረጃ ዝበሃል እዩ። ቀዳማይን ካልኣይን ደረጃ እንዲ ዝበሃል፣ እዚ እቲ ቀዳማይ ደረጃ። እቲ ቀዳማይ ደረጃ ከም ሕማም እንታይ እዩ? ከምቲ ዓንተቦ ዝበልናያ፣ ኣብ ዝሓለፈ ርእስና ጠቒስናያ ነርና። እንታይ ኢልና ነርና? ኣካላትናስ ጌጋ ገብር ዶ? ኣብቲ ኣካላዊ ምክልኻል፣ ንሕማማት ምክልኻል ክንዛረብ ከለናስ ጌጋ ገብር ዶ? ወ ገብር ኢልና ነርና። ኣንቲቦዲስ ይስራሕ። ስለዚ እዚ ኣንቲቦዲስ እዚኦም ይስርሑ ኣካላትና ብጌጋ እሞ ነቶም ቤታ ዝበሃሉ ዋህዮታት የዕንዎም። ምስ ኣዕነዎም ወይ ምሉእ ብምሉእ የዕንዎም። ዝበዝሕ እዋን ምሉእ ብምሉእ እዮም ዘዕንዎም። ወይ ከዓ ፓርሻል ክኸውን ይኽእል እቲ ምዕናው። ምስ ኣዕነዎም ሕጂ ምሉእ ብምሉእ ኢንሱሊን የለን። እዞም ሰባት እዚኦም መዋእሎም ብኢንሱሊን እንዳወሰዱ እዮም ዝሕከሙ። ካልእ ሽግር የብሎምን። እንታይ ደኣ ኢንሱሊን የብሎምን። ኢንሱሊን ስለ ዘይብሎም በቶም ዋህዮታት፣ በዞም ኣንቲቦዲስ ዝበልናዮም፣ በዞም ኣንጻር ዝኾኑ ፕሮቲን ዓንዮም ስለ ዘለዉ ዝኣክል ፕሮቲን፣ ዝኣክል ኢንሱሊን ኣይተጸምቁን ኣሎ። ሓደ። እቲ ካልኣይ ደረጃ ዝበሃል ግን ከምኡ ኣይኮነን። እሱ ክልተ ነገር እዩ። ወይ ዓንዮም እኳ እንተዘይኮኑ ብገለ ምኽንያታት እቶም ቤታ ዝበሃሉ ዋህዮታት እኹል ዝኾነ ኢንሱሊን ዘይክጸምቁ ይኽእሉ እዮም። ክጸምቁ ይኽእሉ እዮም። እኹል ዘይኮነ ኢንሱሊን ክጸምቁ ይኽእሉ እዮም። ዘይክጸምቁ ይኽእሉ እዮም። ሓደ። ሓደ ሓደ እዋን ከዓ ዳርጋ ዝበዝሕ እዋን ከዓ እኹል ኢንሱሊን እንዳጸመቑ እንከለዉ፣ እኹል ኢንሱሊን እንዳጸመቑ እንከለዉ እቶም ተቐበልቲ ዝበሃሉ ግን ምስራሕ ይኣብዩ። እዞም ተቐበልቲ ዝበሃሉ ምስራሕ ስለ ዝኣብዩ፣ እቲ ምኽፋት ናይቲ ሽኮር ንውሽጢ ገይት ወይ ደኣ እቲ ኣፍ ደገ ኣይክፈትን እሞ ሽኮር ከዓ ከይኣትዎ ይተርፍ ማለት እዩ። ሳልሳይ፣ እቲ ሳልሳይ ድማ እቲ ሽኮር እቶም ተቐበልቲ ዋላ እንተተቐበልዎ ነቲ ኢንሱሊን ኣብ ውሽጢ ክካየድ ዝግብኦ መስርሕ ከይተኻየደ ይተርፍ። ተቐቢሎምሲ ክምስራሕ ኣለዎ። ከም ጥረ ነገር ኢንሱሊን እንተሓሲብና ኮይና ኣብ ውሽጢ ምስ ኣተወ ግን ፕሮሰስ ክኸውን ኣለዎ፣ ክምስራሕ ኣለዎ። ምስ ተመስርሐ ጥራሕ እዩ ነቲ ኣፍ ደገ ናይቲ ሽኮር ዝኸፍቶ እሞ ዝኣቱ። ሕጂ ካብዘን ሰለስቲአን ንዛረብ ዘለና ሕጂ ኣብ ካልኣይ ደረጃ እኹል ዝኾነ ኢንሱሊን ዘይክህሉ ይኽእል። ምናልባት ግን እኹል ኢንሱሊን ዋላ እንተሃለዎ እውን እቶም ተቐበልቲ ዝበሃሉ ጽቡቕ ዘይክሰርሑ ይኽእሉ፣ ወይ ድማ ዋላ እንተተቐበልዎ ኮይኖም እውን ፕሮሰስ ዘይገብርዎ ይኽእሉ። ሕጂ ከዓ እታ ኣብዛ እኹል ዝኾነ ፕሮቲን ኢንሱሊን እንዳሃለወስ እቶም ተቐበልቲ ዘይቕበልዎ ይኽእሉ ንብል ኣለና። እንታይ ኮይኖም ዘይቕበልዎ? ከመይ ዝጸገሞ? ክልተ ነገር እዩ። ሓደ ሬዚስት ይገብርዎ፣ ይለምድዎ እሞ ለሚዶም ይነጽግዎ። ሬዚስት ሕጂ ኢንሱሊን ሬዚስታንት እዮም ዝበሃሉ ከማን። እቲ ሕማም ከማን ብካልእ መጸውዒ ኢንሱሊን ሬዚስታንት ይበሃል። ተቃዋማይ ናይ ኢንሱሊን ማለት እዩ። እቶም ዋህዮታት ሲ፣ እቶም ኣብቲ ሽፋን ዋህዮ ዘለዉ ሲ ሬዚስት ይገብርዎ፣ ይቃወምዎ፣ ኣይቕበልዎን። ቆብካ ክንዘብሎስ እንዳመፀ እንከሎስ ኣይቕበሉን። ሓደ ወይ ድማ ኣብ ገለ ምኽንያታት ቁፅሪ ናቶም ይውሕድ። ናይቶም ተቐበልቲ ንኢንሱሊን ዝቕበሉ ሽፋን ዋህዮ ቁፅሪ ናቶም ይውሕድ። እሱ ጠንቁ ፍሉጥ ኣይኮነን። ባይዘወይ ስለምንታይ ከምኡ ክኸውን ኖባዲ ኖውስ። ክሳብ ሕጂ ዝተፈልጠ ነገር የለን። ጠንቁ ፍሉጥ ኣይኮነን። ልክዕ እዩ፣ ሪስክ ፋክተርስ ዝበሃሉ ወይ ድማ ሓደገኛታት ንዑ ከምፅኡ ይኽእሉ እዮም፣ ከተባብዑ እዮም ዝኽእሉ ዝበሃሉ ነገራት ኣለዉ። ኣብ መወዳእታ ጠንቂ ዋላ ክንዛረበሉ ንኽእል። እንተዘይኮይኑ ግን ሩት ኮዝ ናቱ እቲ መሰረታዊ ጠንቂ ናይ ሽኮርያ ዝበሃል ብፍላይ ናይ ታይፕ 2 ፍሉጥ ኣይኮነን። እሱ እቲ መልሲ። በዚ ምኽንያት እዚ እምበኣር እቲ ሕማም ሽኮርያ ክመፅእ ዝኽእል። ሕጂ ንኣብነት እቲ ጠንቂ ደኣ እንታይ ክበሃል? ጠንቂ ብሓፈሻ ብጀካ ናይ ታይፕ 1 ኣንቲቦዲስ ነቶም ቤታ ሰል ዝቐትልዎም ኢልና ዘለና፣ ናይ ታይፕ 2 ዝበሃል ዝበዝሐ ዝሕዞ ስታ የብሉን። ታይፕ 2 ዝተሓዙ ሰባት መብዛሕትኡ ካብ 40 ዓመት ንላዕሊ እዩ። ኣብዚ እዋን እዚ ግን ገርመኩም ናይ ዴታ ናይ ሽኮርያ ኣብ 1981፣ 1981 108 ሚልዮን ኬዝስ ነይሮም። ኣብ 2023 ግን ናብ 500 ሚልዮን ኮይኑ እቲ ቁፅሪ ሽኮርያ ታይፕ 1 ታይፕ 2 ዝሓዞም ማለት እዮም። ስለምንታይ? ኣናሊሲስ ጌርካ ምኽንያት ጌርካ እዚ ባ እዚ ባ ዝበሃል መልሲ የብሉን። እንታይ ኮይኑ ደኣ እንተተባህላ ግን ፋክተርስ ምናልባት ክህልዉ ይኽእሉ። ገለ ናብቶም ፋክተርስ ክንጠቅስ፣ ጠንቂ ኣይኮንኩን ዝዛረብ ዘለኹ፣ ኣገደስቲ ረቋሒታት። እታ ዓለም ከምቲ ዘላቶ ድያ ዘላ? ኣብ ዝሓለፈ 50 ዓመት ሲ ዓለም ኣይተለወጠትን ድያ? ከምታ ዘላታ ድያ ዘላ? እምበር ሽኮርያ እኮ ነይሩ እዩ። ቅድሚ 2400 ዓመት ጋለ ዝበሃል ግሪኻዊ ሓኪም ነዚ ሽኮርያ ሕማም ኣረጋጊጹ ነይሩ። ብኸመይ ኣረጋጊጹ ንሱ? ሽንቲ ሽኮርያ ዘለዎ ሰብ ሸይኑሲ ጻጸ እንዳተኣከቡ ኣብኡ ተእከቡ ነይሮም። ሕጂ እንታይ ሓሲቡ ንሱ? ባ እሞ እዚ ገለ መግቢ ደኣ ከይህልዎ ክምገቡ ኢሎም ዝእከቡ ዘለዉ ኢሉ የብል እሞ ካብቲ ሰብ ወሲዱ ነቲ ሽንቲ ይጥዕሞ። እንተጠዓሞ ሽኮር ሽኮር ጥዒምዎ። ደሓር እቲ ሰብ ከኣ እንታይ ኣስተብሂልሉ? ቀቀልጢፉ ይሸይን ከኣ ርእይዎ። ወይለ እሞ እዚ ዝሸኖ ዘሎ ሽኮር ኣለዎ ኢሉ። እዞም ጻጸ ከኣ ንዑ ደልዮም ዝእከቡ ዘለዉ። ሕጂ እንታይ ኢልዋ? ከም ሽማ ከማን ሸዓ ውጽኣት ሽንቲ ኢልዋ። ከም ሽማ ነታ ሽኮርያስ ውጽኣት ሽንቲ ኢልዋ። ውጽኣት ቀቀልጢፍካ እንዲኻ ዝሸይን። ቀቀልጢፍካ ኢኻ ቀልቀል ትወጽእ ምሽ? ሽንትኻ ቀቀልጢፉ ይኸይድ ዝነበረ ዩሪን ዳየርያ ኢልዋ። ውጽኣት ሽንቲ ኢልዎ ጠቒስዋ ነይሩ። ሕጂ ክነጠቓቕሶ እንከለና ዓለም ዋላ ልክዕዮም እንተዘይተባህሉ ዓለም ከምቲ ዘላቶ የብላን። ኮንትሮል ክንገብር ተደሊና፣ መጽናዕቲ ክንገብር ተደሊና ኮይና ንሪትሮስፐክቲቭ ንኺድ። ኣብ 1981 ዝነበረ ኩነታት ንርኣዮ። እንታይ ነይሩ ሽዑ? ኣብ ውሽጢ 50 ዓመት። ሎሚ ከ እንታይ ኣሎ ኢልና ነስብ። ኣመጋግባ፣ እዚ ኩሉ ናይ ኢንዱስትሪ መግብታት ንሪኦ ዘለና ፓክድ ዝኾነ ጀነቲክ ሞዲፋይድ ዝኾነ መግብታት ኣብ ሃገርና እኮ ይሓይሽ ኦርጋኒክ ገለ ዝበዝሕ ኮይኑ እምበር፣ እምበር ኣብዚ እውን ኣሎ። ኣሎ ሓደ ቴክኖሎጂ ዝፈጠሮ ዝተፈላለየ ራድየሽን ኣሎ። ሞባይል ጀሚርካ ማለት እዩ፣ ናይ ኮምፒውተር ዘሎ ጨረርታታት ኣሎ ማለት እዩ። ኤኮሎጂ ኣሎ ንባዕሉ፣ ክላይሜት ቼንጅ ኣሎ ንባዕሉ፣ ሙቐት ዝፈጥሮ ዘሎ ኩነታት ናይ ኣየር ኣሎ ንባዕሉ። ኢንዱስትሪያ እዚ ዝበሃላ ናይ ምግቢ ኢንዱስትሪ እየን ዘለዋ። ንሱ ከዓ ወዲ ሰብ እንዳበልዐ እዩ ዝኸይድ ዘሎ። እዚኦም ኩሎም ዘይነበሩ እዮም። ካብ ዓመት ናብ ዓመት ከዓ እንዳገዱ እዮም ዝኸዱ ዘለዉ። እቲ ሕማቕ ነገሩ ከዓ እቶም ነጋዶ ብኮመርሻል እዮም ዝርእይዎ። ዓይኒ ኮመርሻል ስለ ዝርእይዎ ንወዲ ሰብ እንታይ ይጠቅም ንእንታይ ኣይጠቅምን እሱ ዘገድሶም ኣይኮኑን ነጋዶ። ራይ ኮንትሮል ይግበር እዩ። ሃገራት ኮንትሮል ይግበራ እየን። ኳሊቲ ኮንትሮል ናይ መግቢ፣ ኳሊቲ ኮንትሮል ናይ ኣቑሑት፣ ኳሊቲ ገብረ ግን እኹል ኣይኮነን። ንሱ ክሓልፍ ይኽእል እዩ። ኣብ ገሊኡ ከዓ ኮነ ኢልካ እውን ንበልዖ ኣለና። ንኣብነት ኣብ ሃገርና እኳ እንተረኢናዮ፣ ምናልባት ኣሕምልቲ፣ ኮሚደረ፣ ድንሽ፣ እዚኦም ኩሎም ኣብዚ ዝተዘርኡን ኣብዚ ዝበቆሉን ክኾኑ ይኽእሉ እዮም። ጀነቲክ ሞዲፋይድ ዘይክኾኑ ይኽእሉ እዮም። ኣብ ገሊኦም እኳ ኣለዉ፣ ኣነ ሪአ ኣለኹ። ግን ካብ ደገ ዝመፅእ እንጥቀመሉ ኣሎ። ፉል ኣሎ ብታኒካ ተዓሺጉ ዝመፅእ፣ ፀባ ኣሎ ብታኒካ ተዓሺጉ ዝመፅእ፣ ዝተፈላለዩ ብዙሓት ተዓሺጎም ዝመፅእ፣ ሽኮር ንባዕሉ ካብ ፋብሪካታት፣ ኩሉ ዓይነታት እንተሪእናዮ ኮይንና ካብ ቁፅርና ወፃኢ ዝኾነ እዩ። በቲ ቅቡል ዝኾነ ጊቭን ዝኾነ ስታንዳርድ ክኸውን ይኽእል፣ ዘይክኾን ይኽእል። ዘይቲ ኣሎ ንባዕሉ፣ ብዙሕ ነገራት ስለ ዘሎ፣ ኣብ ዓለም ምሉእ ከዓ ይዝውተር ስለ ዘሎ፣ እዚ ከም ሓደ ፋክተር ክኸውን ይኽእል እዩ። ስለዚ ነቲ ሽኮርያ ሓደ ከብዝሖ ካብ ዝኽእል እዚ ከም ረቋሒታት ክጥቀስ ይከኣል ይኸውን። ምክንያቱ ቀደም ዘይነበረ ሎሚ ካብ ሃለዎ ንምባል እዩ። ብዝተረፈ ግን እቶም ሪስክ ፋክተርስ ዝበሃሉ ሓፈሻዊ ንሽኮርያ ብፍላይ ንካልኣይ ደረጃ ከምፅኡ ዝኽእሉ ግን እንታይ እዮም? ኣካላዊ ምንቅስቃስ ዘይምግባር፣ ርጉዲ፣ ካብቶም ቀንዲ ዝጥቀሱ ዓይነት፣ ዕድመ ንባዕሉ ካብ 40 ዓመት ንላዕሊ ገፁ ዝበዝሕ እዋን ስለ ዝኾን፣ እዚኦም ካብቶም ቀንዲ ተጠቀስቲ። ኣውራ ኣውራ ግን ኣመጋግባ፣ ዓይነት ኣመጋግባ፣ ትምገቦ ዓይነት መግቢ፣ ሽብሒ ዝበዝሖ፣ ሽኮር ዝበዝሖ ገለ እንተር ኮይኑ። ንኣብነት ሽኮር ምብላዕሲ የምፅኦ ድዩ ንሽኮርያ? ብዝሒ ሽኮር ኣብ ብዙሕ ቦታ ክትከይድ፣ እታ ጠንቀቕ ሽኮር ኣይተብዝሕ፣ እታ ቃንታ ሽኮር ኣይተብዝሕ፣ በጃኻ መጠኑ ሽኮር ትበልዕ ኣለካ ዝብሉ ሰባት ሰሚዐ ኣነ። የስ፣ ሽኮር፣ ኣብ ገሊኡ መፅሓፍቲ እንታይ እዩ ዝብል፣ ሽኮር ተብዝሕ ኣለኻ እንተር ኮንካ፣ እቶም ሪሰፕተርስ ዝበልናዮም ዓንተቦ ናይቶም ዋህዮታት ይበዝሖም እሞ ሬዚስታንስ ይቑሙ። እቲ ናይ ሽኮር ተደጋጋሚ ይበዝሖም እሞ እቲ ኢንሱሊን ናብኡ ምምላስ ነቲ ኢንሱሊን ዘይምቕባል ክህሉ ይኽእል እዩ። ምክንያቱ ኤቭሪ ታይም ሽኮር ትወስድ ኢንሱሊን፣ ኤቭሪ ታይም ትወስድ ኢንሱሊን፣ ኤቭሪ ታይም ትወስድ ኢንሱሊን ስለ ዘድሊ ኣብ መወዳእታ ናይ ኢንሱሊን ሬዚስታንስ ወይ ተቃውሞ ናይ ኢንሱሊን ናይቶም ዋህዮታት ስለ ዘጋጥም ሽኮር ብፍላይ ዕድመ እንዳወሰኽካ ኣብ ትኸደሉ እዋናት እንተዘብዛሕካ ፅቡቕ እዩ ይብል ሓደ። ካልኣይ ሽኮራዊ መግቢ ንባዕሉ ርጉዲ ይውስኸልካ እዩ። እቲ ኣካላዊ ምንቅስቃስ ዘይምግባር ወይ ኦበሲቲ ምህላው ርጉዲ ይውስኸልካ። እቲ ርጉዲ ከዓ ንባዕሉ ነቶም ሪሰፕተርስ ከም ዘይሰርሑ ይገብሮም እዩ። እሱ እውን ሓደ ካብቲ ከም ፋክተር ዝጥቀስ። እዚኦም ማለት ዝብሎም ዘለኹ ግን ሩት ኮዝ ከም ዘይኮነ ግን ክስመረሎም ኣለዎ። ዲያቤቲክ እንታይ እዩ እንተልካ እዚኦም ከም ፋክተርስ እዮም።